ውልቃዊ ሂወትካን ሚዛናዊ ዝኾነ ኣካይዳ ክትከይድ ኣዝዩ ኣገዳሲ እዩ። እቲ ስራሕካ ትሰርሖ ምስቲ ውልቃዊ ሂወትካ ኣብ ገዛኻ ዝኸይድ ምዃኑ ርግፀኛ ክትኮን ኣለካ። ኣብ ገዛኻ ብውልቃኻ ትገብሮ ንጥፈታት እውን ምስ ስራሕካ ዝኸይድ ክኸውን ኣለዎ። ኣብ ስራሕ ፅቡቅ ኣለኻ ኣብ ገዛ ፅቡቅ ተዘይኣለኻ እቲ ስራሕ ፅቡቅ ክኸውን ኣይክእልኒ። ብኣንፃር እውን ኣብ ስራሕ ሕማቕ ተለኻ ኣብ ገዛ ፅቡቅ ሃሊኻ ፅቡቅ ክኾን ኣይክእልን። ሓንቲ ጓል ቀልጢፋ ናብ ስራሕ ኣትያ ከምኡውን ዶንግያ ትመፅእ እንድሕር ኣላ ካብ ስራሕ እሞ ከዓ ከምዚ ኢሉ ንመዓልታት ሰሙናት ኣዋርሕ ዝቕፅል እንተሎ እሞ ከዓ ኣብቲ ስራሕ እውን ኣድማዒት ኣይኮነትን ዘላ ስለ ዶንግያ ዝወፀት ወይ ቀልጢፋ ዝመፀት ኣድማዕ ስራሕ ኣይትሰርሕን እያ ዘላ። እዚ እንተኮይኑ ዝስማዓካ ነቲ ስራሕ ካብ ገዛኣ ንክትርሕቅ ትጥቀመሉ ኣላ ማለት እዩ። ዝኾነ ዘጋጠመ ተሎ መፍትሑ እዩ ዝበለፀ። እዚ ኮይኑ በቲ ከዓ እቲ ኣብ ገዛ ኣጋጢምዋ ዘሎ ኣብ ስራሕ ክፀልዋ ምዃኑ ርግፀኛ እዩ። ሓደ ወዲ ከዓ ንስራሕ ቀፃሊ ዶንጊ ይመፅእ ንገዝኡ ከዓ ቀልጢፉ ይምለስ። ኩሉ ሻዕ ኣብ ገዛ ዝኾነ ከምዚ ኢመርጀንሲ ኣገዳሲ ከም ዘሎ ዓይነት ኮይኑ እዩ ዝብገስ። ነዊሕ ዕረፍቲ ይወስድ ኣብ ስራሕ ስርሑ እውን ኣብቲ ግዚኡ ኣየፅፍፎን ኣሎ። እዚ ከዓ እንታይ ክኸውን ኣለዎ ነቲ ካብ ንገዛ ምኻድ ካብ ስራሕ ንክርሕቅ ይጥቀመሉ ኣሎ። ኣብ ስራሕካ ዝኾነ እንድሕር ኣጋጢሙ ፍትሓዮ ትኽእል ተኾንካ ማለት እዩ። ተዘይኮነ ከዓ እቲ መፍትሒ ኣብ ካልእ ቦታ ረኣዮ። ኣብ ገዛኻ ዝኾነ ዘጋጠመ ተሎ ፍትሓዮ ብሰንኪ ኣብ ገዛኻ ኣጋጢሙ ዘሎ ነቲ ካልኦት ነገር ትነፅጎ እንድሕር ኣለኻ ተቐበሎ እሞ ፍትሓዮ ከዓ ነቲ ኩነታት ብምስትውዓል ረኣዮ። እንድሕር ሓገዝ ትደሊ ትኾንካ ካብ ክኢላታት ናብኡ ከይድካ ሓገዝ ረኸብ ወይ እውን ናብ እሙን ዓርክኻ ወይ መሓዝኻ ከይድካ ብዛዕባ እቲ ኩነታት ተዛረብ። ሓደ ነገር ክትፈልጦ ዘለካ ግን እዚ ኩነታት ሕጂ ዘጋጠመስ ኣይኮነን ግዜ ዝወሰደ እዩ ማለት እዩ። ስለዚ ንክሓዊ ንክፍወስ ግዜ ሃቦ ዓቕሊ ግበር። ስለዚ ስራሕኻን ንናይ ውልቃዊ ሂወትካ ኣብ ፋሚሊካ ትገብሮን ሚዛናዊ ኣካይዳ ክትከይድ ኣለካ። ኣብ ክልቲኡ ኣድማዕ ንክትከውን ሚዛናዊ ዝኾነ ኣካይዳ ክትከይድ ኣለካ። ኣብ ገዛኻ ዘጋጠመ ፀገም ኣብ ስራሕካ ክፀልወካ ይኽእል እዩ። ኣብ ስራሕካ ዘጋጠመ ፀገም ከዓ ኣብ ገዛኻ ክፀልወካ ይኽእል እዩ። ወላ እውን ኣብ ገዛኻ እውን ኣብ ስራሕካ ፅቡቅ ኩነታት ኣሎ ንበሎ እሞ ግን ስፔሻል መደብ ተሰሪዑ ብስራሕ ክድንጊ ወይ ግዜ ክትወስድ ትኽእል ኢኻ። ንስድራኻ ብዙሕ ግዜ ዘይክትህብ ትኽእል ኢኻ። ስለዚ ከምዚ እንድሕር ኮይኑ ንስድራኻ መዓስ ነቲ ኣጥፊእኻ ዘለካ ግዜ ከም ትመልሰሎም እንተኾንካ ጠፊእካ ከም ዘለካ ክተፍልጦም ኣለካ። እቲ ኣጥፊእኻ ዘለካ ብዙሕ ኣብ ስራሕ ግዜ ከዓ ምስ ወለዱ ክትመልሰሎም ምዃንካ ኣረጋግፀሎም። ናይ ሳይኮሎጂ ክኢላታት ክልተ ነገር ኣብ ሂወትና ዘሐጉስና ከም ተዓወትና ደስ ኢልና ክንገልፆም ንደሊ ነገራት ክልተ ነገራት ኣለዉ። እቲ ቀዳማይ ስራሕና እቲ ኣብ ሕብረተሰብ ነበርክቶ ኣስተዋፅኦ እቲ ደየቋርፅና ናብቲ ሾቶታትና ክንበፅሖ ንጓዓዞ ጉዕዞ እቲ መዓልታዊ ንገብሮ ኣክቲቪቲ ነቲ ቅዲ ኣካይዳና ዝቕልስ እቲ ንገብሮ ፅልዋ እቲ ሓይሊ እቲ ካልኣይ ከዓ ፍቕሪ ካብ በዓልቲ ቤትና ንረኽቦ ፍቕሪ ካብ ደቅና ንረኽቦ ፍቕሪ ካብ ወለድና ካብ ስድራ ቤትና ንረኽቦ ፍቕሪ ካብ ኣዕርኽትና ንረኽቦ ፍቕሪ ብሓፈሻ ብዙሓት ሰባት ብዛዕባና ይግደሱ ምዃኖም ምፍላጥና የሐጉሰና። እቲ ቀፃሊ ትገብሮ ንሸቶታትካ ዕላማኻ ሸቶኻ ንክትወቅዕ እቲ ቀፃሊ ክእለታት ተዕብዮ እሱ ከዓ ኣዝዩ ኣገዳሲ እዩ ማለት እዩ። ነቲ ዓወታትካ ኣብ ሓንቲ ብሩራዊት ዝኾነት ቢያቲ ተቐሪባ ክትፀናሐካ ኣይትፅበን ኢኻ ትፅዕር ትዳሎ ዲስፕሊን ትገብር ማለት እዩ። እስኻ እንታይ ትፈልጥ ነቲ ሸቶታትካ ቀፃሊ ብምስትውዓል ምስራሕ ከም ዘድልዮ ዲስፕሊን ከም ዘድልዮ ትፈልጥ። እንተዘይኮይኑ ግን እቶም ሕልምታት እቶም ሸቶታት ናባኻ ኣይክመፁን እዮም ማለት እዩ። ኣብ ናይ ስራሕካ ብዙሕ ሰዓታት ኣሕሊፍካ ኣብ ገዛኻ ሓደ ፅቡቅ ዝኾነ ኣተዓባብያ ቆልዑት ኣነባብራ ገዛኻ ክፀናሐካ ኣይትፅበን ኢኻ መቸም። እቲ ናይ ውልቃዊ ዕቤትካ እውን ብዘይ ምስትውዓል ብዘይ ምስራሕ ኣብኡ ከለካ ዓዲ ኢልካ መቸም ኣይትፅበን ኢኻ። ግዜ ሂብካ ማይ ኣስቲኻ ኣፅጊብካ ከየዕለኻዮ ማለት እዩ። ነቲ ኣሉታዊ ፅልዋታት ነቲ ኣጋጢሙ ዘሎ ከይኣለኻ ንስኻ ርሒቕካ ከለካ ኣብ ስራሕ ከለካ ዘጋጠመ ነገር ከይኣለኽካ
ከይኣለኻ ጽቡቕ ነገር ክትርኢ ኣይትኽእል ኢኻ ንሓደ ብሉፅ ስድራ ቤት ብሉፅ ፋሚሊ ንምህናፅ ልክዕ ከምቲ ንስራሕካ ናትካ ስራሕ ብዙሕ ትምህርቲ ወሲድካ ተዕብዮ ነቲ ናይ ፋሚሊካ እውን ብዙሕ ፃዕርን ብዙሕ ግዜን የድልዮ እዩ ብዙሕ ፍቕሪ ምኹስካስ የድልዮ ማለት እዩ እቲ ኣብዚ እዋን እዚ ቀንዲ ፀገም ኮይኑ ዘሎ ሰባት ኩሉ ኤነርጂኦም ኩሉ ግዜኦም ናብ ስርሖም ጥራሕ እዮም ዝህብዎ ብከምዚ ኣይሰርሕን እዩ ስድራ ቤትካ ልዕሊ እቲ ናይ ስራሕካ ትገብሮ ፃዕሪ ኣዝዮም ኣቐልቦን ግዜን ይደልዩ እቲ ኣብ ስድራና ንገብሮ ወፍሪ ቅድሚ ኣብ ወረቐት ምስፋርና ቀፃሊ ንገብሮ ነገር እዩ ብዙሕ ተሂብና ብዙሕ ከዓ ንረክብ ማለት እዩ እንድሕር ምሃብ ፍቕሪ እንድሕር ኣቋሪፅካ እንታይ መስለካ ንስኻ እውን ምቕባል ኣይትረክብን ኢኻ ኣይክትቅበልን ኢኻ ካብ ስድራኻ ፍቕሪ ኣብ ዝምድናታት ትኹን ኣብ ስድራ ቤትካ ኣብ ደቅኻ እቲ ምሃብ ኣይተቋርፅ እዚ እቲ ናይ ፅቡቕ ሂወት መለክዒ እንታይ እዩ ትርጉሙ እሞ ናይ ኢንቨስትመንት ፖርቶፊልዮ ብሚልዮናት ዝቁፅር ሃሊካ ናብ ዝኾነ ሰብ ዘይተካፍሎ እንድሕር ኮይኑ ዝኾነ ብሓደ ኮንካ ትጥቀመሉ ወይ ዘይተካፍሎ ሰብ እንድሕር ዘይኮኑስ ፅቡቕ ኣይኮነን እንታይ እዩ ትርጉሙ መዓልታዊ ስራሕ ሰሙናዊ ስራሕ ወርሓዊ ዓመት መፅእ ስራሕ ጥራሕ ክሳዕ መወዳእታ እቲ ኩሉ ዝደለኻዮ ገንዘብ ክሳዕ ትረክብ ምስራሕ ጥራሕ ኣብ መወዳእታ ከዓ ስድራ ቤትካ ገዲፎምካ ክኸዱ እዮም ፅቡቕ ኣይኮነን ከምዚ እቲ ናቱ ክብሪ ቫልዩ ናይቲ ግን ይወርድ ማለት እዩ ይጎድል ሂወት ሚዛናዊ ክትኮን ኣለዋ ሰሙን ሙሉእ ስራሕ ሓንቲ መዓልቲ ዕርፍ 3 ወርሒ ስራሕ ሓንቲ ሰሙን ዕርፍ ሂወት ብሚዛን ክትከድ ኣለካ ተዘይኮይኑ እቲ ቅዳእ ኣነባብራኻ ብቃንዛን ብብስጭትን ዝመልአ ክኸውን እዩ ሚዛናዊ ዘይኮነ ኣካይዳ ናይ ሂወት ምሕዝነት ከኽስረካ እዩ ሚዛናዊ ዘይኮነ ኣካይዳ ናይ ሂወት ጥዕና ከም ትኸስር ገብረካ እዩ ሚዛናዊ ዘይኮነ ኣካይዳ መንፈሳውነትካ ከኽስረካ እዩ ሚዛናዊ ዘይኮነ ኣካይዳ ናይ ሂወት ሃብቲ ከም ትኸስር ክገብረካ እዩ ኣብ ሚዛናዊ ዝኾነ ኣካይዳ ሂወት ንበር ኣማን እንድሕር ኮንካ መንፈሳውነትካ ሸለል ኣይትበሎ ኣጽናዓዮ ተለማመዶ ነቲ ጥበብ ናይ መንፈሳውነት ኣስተውዕል ኣነ ኣማን ክትከውን ኣይኮንኩን ዝሓተካ ኣለኹ ኣማን እንድሕር ኮንካ ግን ነዚ ክፋል ናይ መጻኢኻ ሸለል ኣይትበሎ ልክዕ ከምቲ ኣብ ኣተዓባብያ ቆልዕትን ከምኡን ኣብ ዕዳጋ ከምኡን ካልእ ክእለታት ንክትመሃር እትፅዕረሉን እትለማመዶን ንመንፈሳውነትካ ከዓ ብትግሃት ፃዕረሉን ተለማመዶን ምክንያቱ እምነት ብርቱዕ ዝኾነ ናይ ዓወት ድሌት ንኽትሕድር ይሕግዘካ ካልእ ኣብቲ ናይ ዓወት ድሌታትካ ዓብይ ፅልዋ ዘለዎ ከዓ ኣካላዊ ጥዕናኻ እዩ ሓንቲ ናይ ቀደም ኣባህላ ኣላ ንኣካላትካ ልክዕ ከምቲ ንቤት መቕደስ ንከናኾኖ ንኣካላትካ ከዓ ከምኡ ተኸናኾኖ ምክንያቱ ኣእምሮን ኣካላትን ብሓንሳብ እዮም ዝሰርሑ ክልቲኦም ከዓ ፅቡቕ ክሰርሑ ኣለዎም ኣነ ነዚ ብኸመይ ይሪኦ ኣካላትካ ሓጋዚ ናይ እምሮኻን ናይ መንፈስካን ክኸውን ኣለዎ ሓደ ፅቡቕ ደጋፊ ናብ ዝደለኻዮ ክትከይድ ዝሕግዝ ሓይልን ፀዓትን ብምሃብ ዝሕግዝ ሓደ ነገር ክነግረኩም ሓደ ካብቲ ቀንዲ ኣገዳሲ ንዓወት ኣካላዊ ሓይሊ እዩ ክነግረኩም ሓደ ሰባት ዕውት ነገር ወይ ፅቡቕ ስራሕ ዘይሰርሑ ፅቡቕ ስለ ዘይስምዖም ዘሎ እዩ ስለዚ ፅቡቕ ንክስማዓካ ከዓ ናይ ነፍሲ ወከፍ ሓላፍነት እዩ እዚ ከዓ ንኣካላትካ ፅቡቕ ጌርካ ብምክንኻን እዩ እታ ሓንቲ ቦታ ትነብረላስ ኣካላትካ እያ ናይ ቀደም ኣባህላ ኣሎ መንፈስካ ክገብር እየ እንዳበለ ኣካላትካ ከዓ ይደክም ወይ ይህከ ኣስተውዕሉ እዚ ከዓ ዘሕዝን ምትሕንፋፅ ወይ ምትሕዋስ እዩ መንፈስ ክገብር እየ እንዳበለ ኣካላት ከዓ ደኺሙ ሕሰቦ ንጎ ተሲእኻ ኣእምሮኻ ንኺድ ስራሕ ይብለካ ኣካላትካ ከዓ ካብ ዓራት ክትስእ ኣይክእልን እየ ይብለካ ስለዚ ሓደ ዝርርብ ምስ ኣካላትካ ክህልየካ እዩ እዚኣ ናይ መወዳእታ መዓልቲ እያ ካብዚ ሓሳበይ ክትኮልፈኒ ዝደለኻዮ ክትብሎ ኣለካ ካብ ዓራት ንኸይትስእ ትበኒ ዘለኻ ምክንያታት እውን ናይ መወዳእታ እዩ ኣብ መሬት ኣውሪደ ፑሽኣፕ ከም ትሰርሕ ክገብረካ እየ ክሳዕ ትደክም ኣነ ዓበይቲ መደባት ኣለኒ ካባኻ ዝደልዮ ከዓ ተሪርን ሓይሊ ዘለዎ ኣካላት ካብ ሕጂ ንኔው ናብ ዝደለኽዎ ክኸይድ ዝሕግዘኒ ሲስተም ክህልወኒ እዩ
ይብለካ ኣለኹ ንኣካላዊ ጥዕናኻ ክትከናኸኖ ኣለካ ምክንያቱ ኣዝዩ ኣገዳሲ እዩ ብዛዕባ ደጋፊኻ እዚ ማለት ኣካላትካ ንቕሓት ይሃልኻ እንተኾነ ግን ልዕሊ ዓቐን ክኸውን የብሉን ጥዑይ ኣካላት ንኽህልወካ ናይ ግድን ኣይኮነን 6 ሰዓት ክተጥፍእ መዓልቲ ፍርቂ ሰዓት ሓንቲ ሰዓት እኹል እዩ ጥዑይ ጥዕና ዘለዎ ኣካላት ንኽህልወካ ኣካላዊ ምንቅስቓስ ክትገብር እንተደሊኻ ከዓ ብንኣሽቱ ክትጅምር ትኽእል ኢኻ ንኣብነት ኣብ ክንዲ ሊፍት ተሰቒልካ ናብ ላዕለዋይ ደረጃ ትኸይድ ብእግርኻ ኣስካላ ጌርካ ክትከይድ ትኽእል ኢኻ ማኪናኻ ፓርክ ክትገብራ እንድሕር ደሊኻ ልክዕ ኣብቲ ደሊኽያ ዘለኻ ኣብ ኣፍ ደገ ዘይኮንካስ ርሕቕ ኢልካ ትገብራ ካብኡ ብእግርኻ ክትከይድ ትኽእል ኢኻ ካብ ዓለም ኣዝያ ዝበለፀት ኤክሰርሳይዝ ወይ ኣካላዊ ምንቅስቓስ ኣላ ንሳ ከዓ እታ ንስኻ ትፈትዋ ነፍሲ ወከፍ ሰብ እታ ንዑ ትጥዕሞ እዚኣ ከዓ ንዓኻ ዘይትጎድኣካ ወይ ዘይተሰልችወካ ሙጉያይ ዘይትፈቱ ተኾንካ ወይ ከዓ እቲ መለጋግቦኻ ዘይፃወሮ ተኾይኑ ብእግርኻ ክትከይድ ትኽእል ኢኻ ምኻድ ዘይትፈቱ ተኾንካ ገለ ሰዓታት ኣብ ሰሙን ምሕንባስ ክትከይድ ትኽእል ኢኻ ኣካላዊ ምንቅስቓስ ዝመስል ነገራት ዘይትፈቱ እንድሕር ኮንካ ኣብ ስፖርት ክትሳተፍ ትኽእል ኢኻ ከም ኣብነት ቴኒስ ባይታ ባስኬትቦል ክትገብር ትኽእል ኢኻ ብዙሕ ኣየድልየካን እዩ ቁርብ ኣካላትካ ጥራሕ ንኽንቀሳቐስ ኣብ ከምዚ ዓይነት ስፖርት ክሳተፍ ከለኻ ከዓ ኣካላትካ ጥራሕ ዘይኮነ ፅቡቕ ዝስምዖ ኣእሙሮኻ እውን ፅቡቕ ይስምዖ ብኣንጻሩ ከዓ እቲ ኣካላትና ብዙሕ ኣካላዊ ምንቅስቓስ ክገብር ከሎ ድቃስና ይውሕድ ወይ እቲ ድቃስ ንደልዮ ይውሕድ ብዙሕ ኣካላዊ ምንቅስቓስ ክሰርሕ ከለኻ ብኡ መንፅርካ ኣእሙሮኻ ፅቡቕ ይሰርሕ ራነርስ ሃይ ዝበሃል መቸም ሰሚዕና ኣለና እዚ ከዓ ሓቂ እዩ ከየቋረፅና ካብ 20 ክሳብ 30 ደቂቕ ኣክቲቪቲ እንድሕር ኣካላዊ ምንቅስቓስ ጌርና ኣካላትና ኢንዶርፋንስ ዝበሃል ኬሚካል ከውፅእ ይጅምር እዚ ከዓ ፅቡቕ ክስማዓና ይገብር ንዓኻ ዝከናኸነካ ፅቡቕ ናይ ደገፍ ስርዓት ኣቕውም ሕልምታትካ ወይ ረኣይካ ከዓ ክክውን ግበሮም ኣብ ኣካላዊ ጥዕናኻ ኣዝኻ ክትጥንቀቐሎም ዘለካ ከዓ እዞም ዝስዕቡ እዮም ከም ልዕሊ ዓቐን ምምጋብ ሽጋራ ምትካኽ ኣልኮላዊ መስተ ልዕሊ ዓቐን ምስታይ እዚኦም ነገራት ንኣካላትካ ጠቕላላ ክዕንዉ ዝኽእሉ እዮም ኣብ ናይ ቢዝነስ ግብጃ ዓቐኑ ዝሓለፈ መስተ ምስታይ ከምኡውን ኣብ ማሕበራዊ ግብጃ ልዕሊ ዓቐን መስተ ምስታይ ካብ ሰባት ክንፅለካ እዩ ዓቐን ናትካ ፍለጥ ብውሕድ ዓቐን ነቢት ምስታይ ሕራይ ፀገም ኣይህልዎን ይኸውን ሓደ ጥርሙዝ ሙሉእ ነቢት ምስታይ ግን ፅቡቕ ኣይኮነን ኣብ ሂወት ኩሉ ግዜ ሚዛናዊ ምዃን እዩ ኣብ ስራሕካ ብዙሕ ግዜ እንድሕር ኣጥፊእኻ ንስድራኻ ምስ ወለዱ ግዜ ሃቦም ሚዛናዊ ዝኾነ ኣካይዳ እንድሕር ዘይብልካ ክልተ ዋጋ ከኽፍለካ እዩ ንስድራኻ ኣብ ክንዲ ስራሕካ መስዋእቲ ኣቕሪብካዮም ኣለኻ ንዓማዊልካ ልዑል ተገዳስነት ንደቅኻ ግን ኣይክትግደሰሎምን ኢኻ ሚዛናዊ ብዘይኮነ ኣካይዳ ንኸፍሎ ዋጋ ኣሎ ሓደ ሓደ እዋንካ እቲ ንኸፍሎ ዋጋ ኣዝዩ ልዑል እዩ ስለዚ ዝኾነ ነገር ቅድሚ ምጅማርና ነቲ ንኸፍሎ ዋጋ ክንግምግሞ ኣለና ነዛ ዕላማ ወይ ነዛ ሸቶ ንኽበፅሓ እንታይ ክገድፍ ኣለኒ ክትብል ኣለካ እንታይ ክኸውን ዘለኒ ኢልካ ንኩሉ ገምግሞ ክነግረካ ደልየ ዘለኹ ሕጂ እቲ ኣብ ስራሕካ ዘለመድከያ ዲሲፕሊን ወይ ስርዓት ኣብ ገዛኻ ወይ ኣብቲ ኖርማል ሂወትካ ክፀልወካ ይኽእል ዶ ኢልካ ትሓስብ እቶም ኣብ ስራሕካ ኣጥሪኽያም ዘለኻ ክእለታት ኣብቲ ኖርማል ሂወትካ ክፀልወካ ይኽእል ዶ ኢልካ ትሓስብ እወ ይፀልዉኻ እዮም እቶም ክእለታት ኣብ ስራሕ ኣምፂኽያም ዘለኻ ኣብቲ ኖርማል ሂወትካ ይፀልዉኻ እዮም ኩሎም ዲሲፕሊን ወይ ስርዓታት ንሓድሕዶም ይፀላለዉ እዮም ወላ ሓንቲ ንበይኑ ዝኸውን የለን ኩሉ ነገር ኣገዳሲ እዩ ልክዕ እዩ ሓደ ሓደ ኣዝዮም ኣገደሲ ዘይክኾኑ ይኽእሉ እዮም ዘይገድስ ዝበሃል ነገር ግን የለን ዘይግደስ ኣይትኹን ምክንያቱ ኩሉ ነገር ኣገዳሲ እዩ